ካባይ ተምሃሩ ብሰንኪ ሞያ ዘይምምሃረይ ናብ ረዕፅ ፈኽም ፅንግር ገይረዮ ሰላም ክቡራት ኣቦታት ኣደታት ብፍላይ ድማ መናእሰያት ሃገረይ ስመይ ዮሃንስ ይበሃል ባባ ዮሃንስ እውን ክትብሉ ንትኽእሉ ኢኹም ወዲ 58 ዕድሜ ተቐማጥ ሃገረ ዓዲ ጣልያን እየ ናብ ዓዲ ጣልያን መወዳእታ 1978 ወዲ 20 ዓመት ከለኹ እየ መፅአ ኣማፃፃየ ኣብ ሱዳን ብዝተገዝአ ናይ ሓሶት ፓስፖርት ገይረ በአየር ገይረ ዓዲ ጣልያን ኣትየ ሕጂ ኣቦ ሰለስተ ቆልዑን ወናኒ ሕጉስ ስድራን እየ ንደቀይ ንበዓልቲ እንዳይን ብጣዕሚ ዝፈትዎም ዘኽብሮምን እግዚአብሔር ነዚኦም ዝሃበኒ ከመስከንክዎ ዝሓደርኩላ ለይቲ የላን ሕጂ ክዕልለኩም ደልየ ዘለኹ ግን ሓደ ነገር እዩ እዚ ዝህበኩም ምኽሪ ንኹሉ ሰብ ኣዝዩ ጠቓሚ እዩ ብፍላይ ንመናእሰያት ሃገረይ ዕድል ገይረ ካብ 2011 ስርሐይ ስደተኛታት ምእላይ ስለ ዝኾነ ብዙሓት ደቂ ካልእ ዘይጋን ደቂ ሃገረይን ክላለኽ ኢለ ኣብ ኩሎም ዝሪኣ ሕማቕ ነገር ድማ ኣላ ንሳ ድማ ጉዳይ ትምህርቲ እያ ቅድሚ ብዛዕባ ትምህርቲ መልእኽተይ ምሕላፈይ ናተይ ድሕሪ ባይታ ክገልጸልኩም ኣነ ብኤርትራ ብግዜ መግዛእቲ ኣብ ከተማ ደቂ ምሓረ ስለ ዝነበርኩ ክሳብ ሳልሳይ ክፍሊ ክመሃር ክኢለ ሽዑ ቋሪፀ ሱዳን መፅአ ኣብ ሱዳን 3 ዓመት ወላሓንተይ ተምሃርኩን ስራሕ ጥራየ ዝሰርሕ ነይረ ኣብ ሱዳን ትምህርቲ ክመሃር ድሌት ዝበሃል ኣይነበረንን እንተዝነብረኒ እውን ዕድል ናይ ትምህርቲ ኣይነበረን ድሕሪኡ ዓዲ ጣልያን መፅአ ውዑይ ዝበልኩ ስለ ዝነበርኩ ናይ ትምህርቲ ዝተዋሃበኒ ዕድል ጎሴ ኣብ ምዕዋልየ ግዜ ሕሊፈዮ ዕውልና ከም ኩላና ንፈልጦ መዘዝ ኣለዎ ንዓይ ግን ኣብ ሕጂ ኮይነ ክሪኦ ከለኹ እቲ ዘጋጠመ ምርቓ እምበር መዘዝ ኣይነበረን እዚ ዝኾን ዘሎ 1983 እዩ ኣብቲ ሽዑ ግዜ ወዲ 25 ዓመት እየ ነይረ ሓንቲ ሄዋን ኣጥኒሰ ምስ ብዙሓት እኳ ይዘውር እንተነበርኩ ዕድል ገይረ ግን እታ ዘጥነስክዋ ኤርትራዊት እያ ነይራ ሕጂ ድማ በዓልቲ ገዛ የላ በኽሪ ወደይ ምስ ተጠንሰ ሓደ ክቋፃፀሮ ዘይክእል ስምዒት ተሰሚዕኒ ንሱ ድማ ኣቦውነት እዩ ማዕረኽ ክንደይ ሓላፍነት ከም ዘለዎ እዩ ካብ ሽዑ ንድሓር ዕውልና ወንዚፈ ኸመይለ ንፍዖ ኣቦ ክኸውን ይኽእል ኣብ ምባል ተፀሚደ ኣብቲ ሽዑ እዋን ትምህርቲ ብርእሰ ኣይነበረን ከመይ ገይረ ሰሪሐ ገንዘብ ኣምፅአ ስድራ ይኣሊ ጥራይ ነይሩ ከም ባህገይ ድማ ኣብ ሓደ እንዳ ህንፃ ስራሕ ጀሚረ ወደይ ክሳብ ዝውለድ ኩሉ ቀረባት ኣደለ ኩሉ ወድና ምስ ተወልደ ምስ ጥምቀት ኣፅብብ ኣቢልና ምስ በዓልቲ ቤተይ ወግዓዊ ቃል ኪዳን ኣሲርና ካብ ሽዑ ንድሓር ኣብ ዝተፈላለየ ስራሕ እናሰራሕኩ ናብራይ ከኣሊ ጀሚረ ኣብ መንጎኡ ክልተ ቆልዑ ደጊመ ዕድመ እንዳኸደ ናብራ እንዳፀንከረ መፅኡ ስራሕ ካብ 8 ሰዓት ናብ 12 ሰዓት ካብ ኣብ ሓደ ቦታ ኣብ 3 ቦታ ተቐይሩ ምሸት ይመፅእ ንጎሆ ይወፅእ ኣዝየ ይደክም እቲ ስራሕ ሞያዊ ነበረን ግን ምስ ሞያውያን ይሰርሕ ስለ ዝነበርኩ እቲ ዝሓመቐን ዝረስዕን ስራሕ ኣነ ጥራየ ዝዓዮ ነይረ ከምዚ እንዳበልኩ ነዊሕ ኸይደ በኽሪ ወደይ ወዲ 23 ምስኮነ ሕሳስ ልደጓለይ ድማ ዋል 18 ምስኮነት ደቀይ ምስ በዓልቲ ገዛይ ኮይኖም ኣቦ ክሳብ መኣስ ኣብዚ ብዙሕ ሓልኪ ዘለዎ ብውሑድ መሃያ ከተገልግል ትምህርቲ ተማሂርካ ፎከስ ዝበለ ስራሕ ክብረት ዘለዎ ዘይትስልጥን ክብሉኒ ጀሚሮም ኣነ ድማ ዞም ደቀይ ንስኹም ኣብ ዝለዓለ ደረጃ ብፅሑለይ እምበር ካልእ ኣይደልን ካልኣይ ከዓ ርእሰይ ሕጂ ንትምህርቲ ክቕበሎ ይክእሉን ይበልክዎም ደቀይ ግን ሰናፋት ኣይኮኑን ናይ ናህና ሽግር ዝበሃል የለን ድሕሪ ትምህርቲ እንዳሰራሕና ናይ ትምህርትና በዓልና ክንክእል ኢና ገዛ ኽራይ ድማ ካብ መንግስቲ መቑሩብ ንለቃሕ ወሲኽናተን 2 ዓመት ናይ ትምህርትኻ ግዜ እቲ ገዛ ኽራይ በቲ ዝተለቃሕናዮ ንሸፍኖ ናይ ርእሰይ ዝሰርሐለይን ግን ኣይኸውንን ትምህርቲ ካብ ዝሰርሑ ዘለኻ ስራሕ ኣይኸቢድን ሕራይ ክጅምር የልካ ጥራይ ተበገስ ኢሎም ደቀይ ምስ በዓልቲ ገዛይ ምስ ተባብዑኒ ትምህርቲ ክጅምር ተበገስኩ ትምህርተይ ደንጎኹን ጀሚረ ወላ እኳ እቲ ትምህርቲ ከቢድ እንተነበረ ድሕሪ ናይ 2 ዓመት ሓያል ቃልሲ ግን ኣላይ ስደተኛ ብዝብል ማዕረግ ተመሪቐ ድሮ ኸማን ብናይ ትምህርቲ ወረቐት ክሰርሕ ካብ ዝጅምር 12 ዓመት ገይረ ኣለኹ ትምህርቲ ክጅምር ከለኹ ወዲ 44 ዓመት እየ ነይረ ተማሂረ ሞያ ካብ ዝሕዝ ኣብቲ ዝሓዝክዎ ክሰርሕ ካብ ዝጅምር መሃያ ብጣዕሚ ወሲኹ ድኻም ዝበሃል ዳርጋ ይስምዐንን ሰሙን ስራሕ እንተዘይከይደ ነቲ ስራሕ መሳርሕተይን ብጣዕሚ ይናፍቖም ካብ ኩሉ ስራሐይ ብዝበሃለኒ ዘይኮነስ ብዝጣዕመንን ብዝሓስቦን ኣብ ግዜኡ እየ ዘወንዝፎ ደቀይን በዓልቲ እንዳይን ዝገበሩለይ ውዕለት ብጣዕሚ ዓብ ነገር እዩ ኣብዚ ሕጂ እዋን ብስራሐይ ብሓዳረይ ብደቀይ ኣብ ዓለም ካብቶም ሕጉሳት ዝኾኑ ሰባት እየ እዚ ታሪኸይ ከካፍለኩም ዝገበረኒ ምኽንያት ኣብዚ ዘለኹ ብዙሓት ኤርትራውያን መናእሰያት ይፈልጥ እየ ንኽምሃር ብዙሕ ዕድልን ግዜን እንከለዎም ኣብ ሕሱር ስራሕ ክጫማልቆት ስለ ዝሪኦም እየ ይርዳእኒ እዩ ኤርትራውያን ኣዝዩ ዘሰቅቕ ህይወት ከም ንሕልፍ ኣዝዩ ከቢድ ናብራ
كم نمرحن بو مخنيات دما ستنبدر سخم زهلونا يردعني جن زي كعلى يكونن بفلاي زوم رأسي أبيو حجة تمرت سايخونن دوم جيتو بالسبات بجاهم كبلوكم تسأمينكم جمرو كمتي 7 كي مهار 7 عامت يدون كروز بحال كلتا عامت رطب زخونة تمرت خيت مهار كتب 5 عامت لنبسخم باري أخد كون يتفردوا زعنا زقبر كوغيغا عشان كوايد إيرتراوي ما نمسب كدقما سلا زيد لخو حلفنت منا أسياتين زي قاتاتين سلاز تسمعني بفلاي دم حلفنت أبونت سلاز تسمعني خكاف لكم وسيناه أمو داتا خبلكم زدلي تمهارو أبوكم باباكم يوحنس كاب عدت اليان